ሶኒ ኣይመጻእክን ኔሩና ቆጸራ ሶሉስ ኣመኽኒኺ ትምህርቲ መርመራ ረቡዕ ዘይጠዓመ ሓሙስ ዘይሰለጠ መልስኺ ጽበሎ ልበይ ዘይፈለጠ ዓርቢ ኣበይ ተሓስቢ ቦታ መራኸቢ ወይ ንቐዳም ሰንበት ገለ ተዛረቢ መዓልታት ክቖጽር መዓልቲ ጋላቢ ክሳብ መዓስ በይነይ ቅረቢ ቅረቢ መስከረም ተጸብየ ጥቅምቲ ብተስፋ ሕዳር ብዘይ ሓዳር ከምዋዛ ሓሊፋ ታሕሳስ ርኤ ጮራ ጥሪ ኮይኑ ድሮ ኮነለይ ተበልኩስ ቆጸራኺ ሕድሮ ለካቲት መጋቢት መነን ኮንያ ናተይ ሚያዝያ ተጸብየስ ግንቦት ንብሕተይ ሰነ ዝተወሰነ ሓምለ ካብ ዘይኮነ ነሃሰ ምጽምበር ልበይ እንተቐሰነ ሰኞ አልመጣሽም ነበረን ቀጠሮ ማክሰኞም አልመጣሽ ትምህርት ለካ ኑሮ ሮብ አልመጣሽም ሐሙስ አልተመቸሽ እባክሽ ንገሪኝ መጨነቄን አይተሽ ለአርብ ምን ታስቢያለሽ ለደስታ ለርካታ ወይ ቅዳሜ እሁድ ነይ በፈገግታ ቀናትን ስቆጥር ቀናት አይጨረስ እየጠበቅኩት ነኝ እኔ ያንቺንን መልስ መስከረም ስጠብቅ ጥቅምት በተስፋ ህዳር ያለ ትዳር ለምንስ ልከፋ ታህሳስ ጮራ አይቼ ጥር ስትል ጎራ ሁል ጊዜ ቀጠሮ እድሌ አይወራ ለካቲት መጋቢት ወዴት ይሆን ያኔ ሚያዝያ ጠብቀሽ ግንቦት ሰቀቀኔ መጠበቄ አይቀርባት መጪም ሰኔ እባክሽ ጎራበይ ምን አረኩሽ እኔ እባክሽ ጎራበይ ምን አረኩሽ እኔ